ሕዝውን ጽንዓት ንዘይተርፍ ዓወት ኣብቶም ዝሓለፉ ሓሙሽተ ኣዋርሕ ህዝብን መንግስትን ትግራይ ኢድ ንኢድ ተታሒዞም ኣብ ልዕሊ ደመኛ ጸላእትና ዘዕረፍዎ ዘየዳግም ውቅዒት ዓለም ብዓለሙ ዘስደመመ ተወሳኺ ሓዱሽ ቅያ ሰሪሖም እዮም። ብምዃኑ ጉዳይ ትግራይ ለም እውን ኣጀንዳ ዓለም ለኸ ማሕበረሰብ ኮይኑ ይቕጽለሎም። ዝኾነ ተፈጥሮኣውን ሰብ ስራሕቲ ጸገማት ዘይዓገቶ በሊሕ ጫፍ ህዝባዊ ኩናትና መዘና ኣልዎ ብርክሊሎ ሰራዊት ትግራይና ኣብቶም ዝሓለፉ ኣዋርሕ ዘመናዊ ጋዕገልጠም መሳርሒ ዝተዓጠቐ ማእለያ ዘይብሉ ሽሽ ዕሱብ ሰራዊት ጉጅለ ፋሽስት ኣብዪ ኣሕመድን ገባታይ ኣመራርሓ ክልል ኣምሓራን ደኳዕኳዕ ኣቢሉ ከም ዘይነበረ ገይርዎ እዩ። ሰራዊትና ይወስዶ ብዝነበረ ዘየዳግም መስተንክራዊ ውቅዒት ኣብ ጉዕዞ ቃልስና ናይ ባዕሎም ፍሉይ ቦታ ዘለዎም ፖለቲካውን ወተሃደራውን ዓወታት ተመዝጊቦም እዮም። ሰራዊት ትግራይ ኣብቶም ዝሓለፉ ኣዋርሕ ዝተፈላለዩ ከተማታትን ወተሃደራዊ ረብሓ ዘለዎም እስትራተጂካዊ ቦታታት ዓፋርን ኣምሓራን ዝተቆጻጸረም ኣብ ቀጻሊ እውን ዝቆጻጸሮም ህዝባዊ ኩናትና ዝሓዞም ዓበይቲ ዕላማታት ኣብ ዳርቻኦም ንምብጻሕ ጉጅለ ፋሽስት ኣብዪ ኣሕመድን መሻርክቱን ብምድምሳስ ፖለቲካዊ ወተሃደራውን ዲፕሎማስያውን ዓወታትና ብዝተማልአ ኣገባብ ንምኽምባት እዩ። ካብዚ ወፃኢ ኣብ ዝኾነ ጎቦን ሽንጥሮን ነቂጡም ከተማታትን ገጠራትን ዓፋርን ኣምሓራን ናይ ምቁፅጻር ተልእኾ ኣይነበሮን። ንቕድሚት እውን ከም ዘይህልዎም እንኮላይ ደመኛ ጸላእትና ኣንዳዕዲዖም ዝፈልጥዎ ጉዳይ እዩ። ብምዃኑ ሰራዊት ትግራይ ከም ልማዱ ኣብዚ ጥዕሞ ቦታን ግዜን ንፋሽስትን ወረርትን ሓይልን ምሕምሻሽ ዘኽእሎም እስትራተጂካዊ ቦታታት መሪጾሎም። ቅድም ክብል ሒዝዎም ዝነበሩ ቦታታት ብዘይ ምንም ውግእ ብናይ ባዕሉ ተበግሶ ለቒቖሎም። ይኹን ዳኣ እምበር ሓሶት መለለይ ባህሪኦም ዝኾኑ ሽመኛታት ጉጅለ ፋሽስት ኣብዪ ኣሕመድን ኣብ ዝተፈላለዩ ቦታታት ዘለዉ ባንዳታትን ብውግእ ክረኽብዎ ዝሓልሙን ዝሓረሞም ወተሃደራዊ ዓወት ጦር ከፈታው ወሬ የፈታው ዝብል ብሂል ተሓንጊጦም ውግእ ኣብ ዘይነበረሉ ቦታታት ተቆጻጺረ ክብል ይስማዕ ኣሎም። እንተኾነ ግን ሓሶትን ስንቅን እናሓደረ ይፈኩስ ከም ዝበሃል ሓሶት ጸላእትና ኣብ መሬት ንዘሎ ሓቂ ፈጺሞ ይቕይሮን ጥራሕ ዘይኮነስ ሕሱር ፕሮፓጋንዳኦም ጥራሕ ዝባኖም የውፅኦም ከም ዘሎም እንኮላይ ደገፍቶም ከይፈተው ዕረና ጣዓሞም ዝገልጽዎ ዘለዉ ጉዳይ እዩ። ብሓጺሩ ትማሊ ሎሚ ይኹን ጽባሕ ዓወት ህዝቢ ትግራይ ዝብሰርን ዕድል ዝውሰንን ኣብ ቅልጽሙን ምርጻት ደቁን ጥራሕን ጥራሕን እዩ። ኣብ ወሳናይ ምዕራፍ በጺሒ ዘሎ ህዝባዊ ኩናት ብዕራይ ወለደ ሓሶትን ምድንጋርንስ ይትረፍ እቲ ተዓጢቕዎ ዝነበረን ዘሎን ዘመናዊ ቴክኖሎጂ እውን ደወ የበሎን። ንቕድሚት እውን ኣብ ዝሓፀረ እዋን ሰራዊት ትግራይ ዘመዝግቦም መስተንክራዊ ዓወታት ከም ዘግህድን ህዝብናን ፈተውትናን ደገፍቲ ቓልስናን ኣየጠራጥርን። ኣብ መወዳእታ ንዅሎም ወረርቲ ሓይልታት ደመኛ ጸላእትና ኣብ ውሽጥን ደገን ዘለኻ ህዝብና ብብዕራይ ወለደ ወረታት ከይተደናገርካ ከም ወትሩ ሓድነትካ ስጢምካ ብምሩጻት ጀጋኑ ደቅኻ ተኣማሚንካ ዓጸቦን ክባን ንምፍራስ ብጽንዓት ናብ ዘይተርፍ ዓወት ከምትረባረብ መንግስቲ ትግራይ ይተኣማመን። ሃለዋትናን ድሕንነትናን ብቕልጽምና ትግራይ ትስዕር። መንግስቲ ትግራይ 29 ሕዳር 2014 ዓመተ ምህረት